Nagchineen dakamay wadaanaw mangado Nagchineen dakamay wadaanaw mangado Makel marama لما عنتي ب 400 سبسكرايبرات بمبزحي مخنيات بمقبار بنايب علي بيدو اسكابزا لما عنتي بزح سئلة بمثلي قال انت خوي نمبر دمز اي غيره سريحة يفلتن ويكا نايب علي زولكو بروجرام سريحة يفلتننا اسكي لما عنتي ب 400 سبسكرايبر بمبزحي كمنالك اخات تعبي يوم زولو ጨርቅያ ወርቅያ ተቀምጦሉ ሲ ጨርቅ ቀምጦሉ ይውሉ ዓበይቲ ወለድና ማለት ታይ ንምባል እዩ ነታ ጨርቂ ኣኽቢርካ እምነትካ ሓሊኻ ተጽናሕ እንድሕር ኮይንካ ዘይነዓቅካያ ጨርቂ ቀላሊ ኢልካ ዘይነኣስካ ሕድሪ ናይ ሰብ ተጽንሕ እንድሕር ኮይንካ እቲ ወርቂ ትዛዓበየማ ከዓ ብዝበለፀ ከተጽንሕ ትኽእል ኢኻ ብዝብል ይመስለኒ ተምሳሌት ዘምጽኡና ሰባት 400,000 يخورو 200,000 300,000 كم نورس كا 50,000 ببزعهم السبي يخبر مالتي أنا قل 400 سبسكرايبر نعيي بزحات يكون كوراتي زلهم سبسكرايبراتي مساي زلهم إن لما عت بدمزيك مسألة للخو أتي بدمزي كم زين زخ على خاني ያው ነዚ ግዜ እዚ ክትምጥንያ ወይ ከኣነ በቃ ኣብ ሰዓቱ ዘይትወድቕ ሓሳብያ ወይ ከዓ ምሳሌ እያ ኢለ ዝሓረኽዋ እያ ያው ካብ ብቆልዕትና ትሕዝና ንሰማዓ ዝነበርና ዛንታ እያና መብዛሕትኩም ምናልባት ትፈልጥዋ ትኾይነ ኢኹም ዘይፈለጥኩም ከዓ ሎማ ዓንቲ ትፈልጥዋ ማለት እዩ ዘረባይ ከይንዋሕኩ ናብኣ ከብለኩም ክብረተይ እንታይ እያ ትብል ሰለስተ ብዕራይ ነይሮም ሲ ብሓንሳብ ይነብሩ ነይሮም ይበሃል ስለዚ እዞም ሰለስተ ብዕራይ ኣብ እዮም ዝነብሩ ነይሮም ኣብ በረኻ ማለት ኣብ ጫካ ይነብሩ ነይሮም ማለት እዩ ኣብኡ ክነብሩ ከለዉ ከዓኒ መቸም እንድሕር በረኻታት ወይ ጫካታት ዝነብር እንስሳ እንድሕር ኮይኑ ኣብ ድሌቱ ሳዕሪ ይበልዕ ኣብ ድሌቱ ሰዓት ከዓ ማይ ይሰቲ ኣብ ድሌቱ ሰዓት ከዓ ይዕርፍ ማለት እዩ ብዙይ ብኡ መጠን ከዓ ፀላእ እንተመፂዎ እውን ዝኾነ ንኡኽ ዝኾነ ቻሌንጅ ክገብር ዝኽእል ተመፂዎ ከዓ ተኸላኸላይ እስካብ ዘይብሉ ባዕሉ ነብሱ ዝሕሉ ማለት እዩ ስለዚ ኣብቲ በረኻታት ክነብሩ ከለዉ እዞም ሰለስተ ብዕራይ መቸም እንስሳ ዘገዳም ኩሎም ሳዕሪ በላዕቲ ዘይኮኑ እቶም ዝበዝሑ ስጋ ዝበልዑ እዮም ማለት እዩ ካብቶም እንስሳ ዘገዳም እቶም ስጋ ተጠቀምቲ ናፍቶም ኣብዑር ሰለስተ ኣብዑር ዘለውዎ ብዙሕ መዓልቲ ይመላለሱ ነበሩ ይብል እቲ ዛንታ ማለት እዩ ነገር ግን ዋላ ብዙሕ መዓልቲ ይመላለሱ ዳ እምበይ ብሕቡራት ስለ ዝኾኑ ብሓንሳብ ስለ ዝጓዓዙ በምንም ተኣምር ክደፍርዎም ኣይከኣሉን ይብል እቲ ዛንታ ድሓር ካብ ዕለታት ሓደ መዓልቲ ናብዞም ኣብዑር ቀሪቦም እዞም ክበልዕዎም ዝደለዩ ንሕናሲ ብዙሕ መዓልቲ እንመላለሰኩም ዘለናሲ እቲ ጻዕዳ መጀመርያ ጻዕዳና ጸሊም ቀይሕ እዮም ነይሮም ተመውዑር ማለት እዩ ካብኡ ድሓር እንታይ ይብልዎም ዞም ክበልዕዎም ዝደለዩ እንስሳታት ንስኻትኩም ሲ ኩሉ ግዜ ንሕና እናመፃና እነሸግረኩም ዘለና ደቃስ ንኸልአኩም ዘለናሲ እዚ ጻዕዳ ብርሑቕ ስለ ዝረኣየና ንኦሪና ኢና ንመፀኩም ዘለና ስለዚ ነቲ ጻዕዳ ካባኹም ድሕረ ገሊስኩም ሞሲ ሰላምኩም ክትረኽቡ ትኽእሉ ኢኹም ይብልዎም መቸም ሰላም ዝጸልእ የለን ሰላም ንኽንረክብ ኢና ብዝብል ነዚ ጻዕዳ ብዕራይ ዓርስኻ ክኢልካ ንበር ንሕና ብርሑቕ ተጠቁመና ዘለኻሲ ንኣኻ እናረኣዩ እዮም ዝመፀሉ ደቃስ ንስእንልና ስለዚ ንስኻ ዓርስኻ ክኢልካ ንበር ንሕና ከዓ ዓርስና ክንክእል ኢና ይብልዎ ማለት እዩ ነዚ ጻዕዳ ብዕራይ እዚ ጻዕዳ ብዕራይ ግደፉ ዳኣ ከምዛ ዝነበርናዮ ሕብረት እያ ትሕሸና ኣነስ ከመይ ገይረ ክፍለኻ ባኻትኩም ግደፉ እንትበሎም ኣይ ዓርስኻ ዳኣ ከኣል እምበር ኢሎም እዚ ብዕራይ ከይፈተወ ጻዕዳ ብዕራይ ይፍለ ማለት እዩ መቸስ ጻዕዳ ብዕራይ ምስ ተፈለየ ናበይ ይኸይዶ በይ ዝነብር ዘሎ እቲኦም እውን ድሃ ይብሎም እቲ እውን በይኑ ስለ ዝኾነ ምንም ድሃይ ክገብር ኣይኽእልን እቶም ክበልዑ ዝደለዩ እንስሳታት በይኑ ስለ ዝረኸብዎ በልዕዎ ነዚ ጻዕዳ ብዕራይ ይብል እቲ ታሪክ ማለት እዩ እቲ ዛንታ
دحر صنيحهم دحري جزيتات كأ نزوم سلمن قيحن زترف قعا قريبهم كأني أنتاي ولون صغيح نسخا نزس أليم مالتيو نسخاسي بفصم سأليم سلازخونكا كترأي تخيلني خا حزي إز قيح جن بقى نورينا أنا نملالس لنا حزس نمنت أخا عرسخا خليك هزي تنبري ولو مالتيو ماتشم شيطان ني إننا عدنا هيوان زقاقي أكونن إنسسا مولي سقاني نزم قيحن سألم عرسيك إلى خنبرية نتقيحون عرسنا خيلنا نبركولو فتنا مالتيو كم وترو أتيون لا أي خونن بحوار يتحشان حابرنا دقان نبرمبر ولمو أي خونن عرس خاقال عرسيك خيلي إلو تفعلا اليوم ينورو نورو ويبهال دحراي نزغي أيح كم تاس عنايت الصعدة بعراي رخاوة زرخوة مجس حدا ويكع زحبرا زحبرا أصابعتسي أرك أيس أنبع خمس بحال زي ما جمريا زنور وعقمي أفتي حدهم كينهم كرخوا سلازي كقالوا نايتي صعدة عج أزوصحو اتي قيح بعرايون بلعو ويبهال ويسألمون أنا سألميه بوتاي أي فلتن أي نري كانينا إلهم وزنورو اتزفر حو وزنورو بيتا بزي من محنكت آتيوم نافتي منبر سلستا وعرزنا برا آتيوم بلعو ونتسألمون ألا أمو إيه اللي تتاريخ سلازي أنا بطعمي يزفتوا خاوك أدمي ذا تاريخ زي انكاب تي زنيو أمار رحا جميرو بعدنا زلو ويمن مهجرات زلو جميرو كساب قلي هيوتنا يسب أم فللاين أم إكابن زل عقمن كساران تمتقنيا إلا سلازي حسوكو وأيانا اسكي تمهر انتقوينا كومنتخو مقمط اللي رئيتخو مقمط اللي كقصلو اللي እንደገና ይውን ላይክ ሰብስክራይብ ግበርልይ ክብራትና ክብራን የቀንየለይ ንሎማዓንቲ ዝበልግዎ ሓሳበይ ዝእዩ ነይርና ታንኪዩ ንትገብሩለይ ክሳብ ዝህዚ 400 ሰብስክራይብ ምርካብ ማለት ንዓይ ብዙሕ እዩ በእውነት ብዙሕ እዩ ሓደ ኸይበርኪ ክልተ ስለዘይባሃል ናይ ቀንየለይ እናበልኩ ናይ ሎማዓንቲ ዝነበረን ፕሮግራም ንዚ ይመስል የቀንየለይ